ጉድ ኣፍቂረ ኣለኹ ትብል ኣላ። መቸም እዚ ፍቕሪ ኣይኮነን ሕማም እዩ። ሸይ። ወየ ተመርጻዋይ። ኣይ ምጽፋዕ እንዲ ደስ ኢሉኒ። ምጽፋዕ ደስ ኢሉኪ? ሽኒ። ናይ ለምንጤላ ተውል። ኣንታ ጉድ እኮ እዩ፣ ኣንታ ጉድ እኮ እዩ። እታ ጽንሕ ተልና ግዛዕ ክንርኢ ኢና። ታራ ኾንካ ሓርጉ ሓወ። ድሙ ሓሪዶማ፣ እቲ ቆርበት ኣብ በሪ ገዛ ክንደውረሞ እኒኦም። ኣንቲ ኣነ እኮ ከምዚ ከለኹ እዮም ዝቕበሉኒ ማዕሪተይ። እቶም እንዳ ኣፍቂራ። እንታይ? ኣፍቂራ። ዋይ ጣጠኛ። ሎድዩ ዓይኒ ዓይኑ ይረኣዩ መፀሉለት ኣለኺ። እዋ። ብቲ ፍቕሪ። እዋ። ልመን። ሰላም ፍትዋት። ሰላም ዶ? ሰላም። ኣለና ዶ? ኣለና። ይፈትወኩም እየ፣ ናፍቐኩም እየ እና ቀልጢፈ ክምለስ እየ። ሼር፣ ሳብስክራይብ፣ ላይክ ግበሩና። ሰላም ሁኑ። ዓንዲ ሸይ። ወየ ተመርጻዋይ። ኣይ ምጽፋዕ እንዲ ደስ ኢሉኒ። ምጽፋዕ ደስ ኢሉኪ? ሽኒ። ኖ፣ ኖ፣ ንብዙሓት ይደላና። ተትጸፍዕኒ ግን መሓሸም። ኣምጸለይ። ኣስ እንደ በሊ ኣብዚኣ፣ ኣብዚኣ ጽንሒ በሊ፣ ኣብዚኣ። እንጀራ ይግበሮ፣ እንጀራ ይግበሮ። ወረካሎ። ኣሕዋተይ፣ ንቲክቶክ ቪድዮ ደልየ ነይረስ ክትሰርሑለይ። ሰበይተይ ላስ ናጸፈዐትኩም ክትሰርሑለይ ደልየ ነይረ። መን? እስኻስ ንዓና ኣብ ቲክቶክ ተእትወና? ወይ ቶካ። ኖርማል፣ ኣብ ቲክቶክ እንድሕር ተእትየና ማ ችግር የብሉ። ንሰርሐልካ እንታይ ችግር እኒኦ? ሓወቦይ ክርእየኒ ድየ ኣሜሪካ ከይነ? ክርእየኒ እዩ፣ ኩሉ ዓለም እዩ ዝሪኦ። እሞ ንኽዳ? ባ፣ በቃ ሰብካ ኣኽሊል ይወድና እዩ። ጀሚረ ኣለኹ፣ ሕዚ ጀምር። ቀስ ኣቢልኪ። ማርያም፣ ማዘረይ ትህኒ። ሄሎ። ወረካሎ። ዝገበርካለይ ነገር ሎማዓንቲ በቃ ንፍስ ኢሉኒ፣ ደስ ኢሉኒ። ከመይ ዘይነፍሰልኪ፣ ኣጋውዝ ሙሉኣት እንዲኺ ወዲእኽዮም። ዋየይ! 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 ኣነ ይበልኩን ፋሚሊ። እንዳ ሓማይሲ ንዓኺ ተቐቢሎምኺ ኤልሳ። እቶም እንዳ ሓማይሲ፣ እንዳ ሰለሞንሲ ንዓኺ ተቐቢሎምኺ ኤልሳ። ዋይ! ኣንቲ ኣነ እኮ ከምዚ ከለኹ እዮም ዝቕበሉኒ ማዕሪተይ። እቶም እንዳ ሓማይ፣ እቶም ወረጃ፣ ንዓኺ ጽልልቲ፣ ንዓኺ ጽልልቲ ተቐቢሎምኺ። እሞ ተታሒዘን፣ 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 ከርፉ ደሓ እንታይ ከሲበ፣ ሰብ ዘይረኽቦ እንዴ። ኣታ ቆልዓ። ኣቤት። ታቤል ማሕረዳ ኢኻ? ፀብሒ ኩለ ሰሪሕኻ ፅናሕ። እሺ። Few moments later. ኣታ ስጋ ከይበሰለ ዲኻ ኣውሪድካዮ ኣታ? ወረካሎ! Oh no! ናይ እንዳመንጤላ እያ ተእዊ። ኣንታ ጉድ እኮ እዩ፣ ኣንታ ጉድ እኮ እዩ፣ ኣታ ፅንሕ ተይልናስ ግዛዕ ክንርኢ ኢና። No, no, no። ታዲያ ኮንካ ሓርጉ ሓወ። ድማ ሓሪዶማ፣ እቲ ቆርበት ኣብ በሪ ገዛ ክንደውረሞ እኒኦም። እ? ኣይዋ፣ በይትጋስ። ኣይዋ። ብሩ፣ ነር፣ ብሩ። ኣርባዕተ ዓይነት ሰባት እዮም ዘለዉ። ካብ ፍልጠት ነፃ ዝኾኑ ሰባት ክፃረፉ እዮም ዝውዕሉ። እዚኦም ኣብ ዝኾነ ቦታ ክትረኽብዎም ትኽእሉ እዮም። ንእሽተይ ፍልጠት ዘለዎም ሰባት ከዓኒ መታን ፍልጠቶም ከርእዩ ክካትዑ እዮም ዝውዕሉ። ክካትዑ እዮም ዝውዕሉ። በቃ ምስ ዝረኸብዎ ሰብ ክካትዑ፣ ፍልጠቶም መታን ንኸርእዩ። ብዙሕ ፍልጠት ዘለዎም ሰባት ከዓ ተረዲኦም ከረድኦም ዝፍትኑ። ጥበበኛታት ዝኾኑ ሰባት ግን ክሳብ ትሓቶም ኣይዛረቡን እዮም። እቲ ምንታይ ብዙሕ ሰብ እቲ ፍልጠቱ ከርኢ ደኣ እዩ ዝፍትን እምበር ሓድሽ ፍልጠት ንኽፈልጥ ድልው ከም ዘይኮነ ስለ ዝፈልጡ ክሳብ ትሓቶም ጸጥ ኢሎም እዮም ዝሰምዑኻ። ምስ ሓተትካዮም ግን ንዓኻ ዝኸውን መልሲ እዮም ዝምልሱ። ኣየኖት ሰባት እዮም? ኣየኖት ዓይነት ሰባት እዮም ብብዙሕ ግዜ ዘጋጥሙኹም ዘለዉ? እዞም ቀዳማይ ዘለዉ ድዮም? ካልኣይ፣ ሳልሳይ፣ ራብዓይ? ሃብታም ሰበይቲ ንጓላ ዝምርዓዋ ሰብኣይ ንምምራጽ ሰለስተ መናእሰይ ናብ ውድድር ኣቕረበቶም። ቀዳማይ ውድድር ሰለስተ ባኮ፣ ሓንቲ ካብኣተን ድማ እሾኽ ዘለዋ ገበረት እሞ፣ እቲ ነታ እሾኽ ዘለዋ ዝረገጸ ኸኣ ካብ ውድድር ንኽወጽእ እዩ ነይሩ። እቲ ቀዳማይ ዝለል ተባሂሉ ምስ ዘለለ፣ ዕድል ገይሩ እሾኽ ዘይብላ ረገጸ። ሰበይቲ ኸኣ ጽቡቕ ስራሕ፣ ትብዓት ከኣ ኣርኢኻኒ፣ ሓሊፍካ ኣለኻ በለቶ። እቲ ካልኣይ እውን ነቲ ባኮ ርገጽ ምስ ተባህለ፣ ነቲ ብጎኒ ሰበይቲ ዝነበረ ዋርድያ ኣየነይቲ እሾኽ ከም ዘለዋ ክነግሮ ብዓይኑ ገይሩ ሓተቶ። ዋርድያ ኸኣ ብኣጻብዕቱ ኣመልኪቱ ነገሮ እሞ፣ መንእሰይ ከኣ ናብታ እሾኽ ዘይብላ ዘለለ። ሰበይቲ ኸኣ ሓሊፍካ ኣለኻ በለቶ። እቲ ሳልሳይ ከኣ እታ እንኮ ተሪፋ ዘላ ባኮ፣ እታ እሾኽ ዘላታ ባኮ ምዃና እናፈለጠ ዘለለ እሞ፣ እቲ እሾኽ ስለ ዝወግኦ ኸኣ ተቐንዘወ። ሰበይቲ ኸኣ ንነብሱ ዘይከውን ሰብ፣ ሰብኣይ ጓለይ ክኸውን ኣይደልን እየ ኢላ ካብቲ ውድድር ኣለየቶ። ወዲ እውን እናንጸርጸረ ገዲፍዎም ከደ። ብድሕሪ እዚ ኸኣ ቀጺላ ነቶም ክልተ ናብ ዝቕጽል ውድድር ክሓልፉ ምዃኖም ነገረቶም። ከምዚ ኢላ ምስ ተዛረበቶም ከኣ ኣጋጣሚ እታ ጓላ መጸት እሞ ዝኾነ ቃል ከየውጸት ድማ ነቶም ዝሓለፉ ክልተ መናእሰይ ተዓዘበቶም። ክልተ ሕጹያት እኹላት ኣይኮኑን ኢላ ኸኣ ነዲኣ ተዛረበታ። ቀጺላ ኸኣ ነቲ ሰራሕተኛ ገዝኦም ጸዊዓ ክመጽእ ነገረቶ። መንእሰይ ከኣ ስርሑ ገዲፉ ናብኣ ቀረበ። ንስኻ እውን ሰብኣየይ ንኽትከውን ክትወዳደር ትኽእል ኢኻ ኢላ ኸኣ ተዛረበቶ እሞ ንሱ ኸኣ ተሰኪፉ ኣነ ግን እኮ ሰራሕተኛ ገዛኹም ጥራይ እየ፣ ከመይ ኢለ እየ ነዚ ውድድር እዚ ክበቅዕ ኢሉ መለሰላ። ንሳ ኸኣ ከምኡ ኣይትበል፣ ካብ ነዊሕ ግዜ ኣትሒዝካ ከም ተፍቅረኒ ይፈልጥ እየ፣ ስለዚ እዚ ዕድል እዚ ተጠቀመሉ በለቶ። ወዲ ኸኣ ሓራይ በላ። ብድሕሪ እዚ ኸኣ ሰበይቲ ናብ ዝቕጽል ውድድር ክስዕብዋ መሪሓቶም ከደት። ሰለስቲኦም ከኣ ኣብ ሳሎን ኮፍ ኢሎም ከለዉ ሓንቲ ዕድመ ዝደፍአት ሰራሕተኛ ናይ ገዛ ዝስተ ነገር ሒዛ ናብኣቶም ቀረበት። እቲ ሜንታ ክበልዕ ዝጸንሐ ወዲ ኸኣ ነቲ መሸፈኒ ፕላስቲክ ፋሕ ኣቢሉ ናብ ምድሪ ቤት ደርበዮ እሞ እቲ ኣብ ውድድር ኣትዩ ዘሎ ሰራሕተኛ ናይቲ ገዛ ኸኣ ስለምንታይ ከምኡ ገይርካ ኢሉ እዩ ዝሓተቶ። ንሱ ኸኣ ኣጽራይት እንድያ፣ እንታይ ድዩ ስራሓ? ባዕላ ከተጽርዮ እንድያ ኢሉ መለሰሉ። ንሱ ግን ኣስዒቡ ትርእያ እንዶ ኣለኻን ዓባያ ትቃለስ እኮ እያ ዘላ ኢሉ ምስ ተዛረቦ፣ እሞ ጥዕና ዘለዋ ንእሽተይ ጓል ሰራሕተኛ ዘይቆጽሮ ኢሉ መለሰሉ። መንእሰይ ከኣ ሰሚዕዎ ሱቕ በለ። ቀጺላ እታ ተጽሪ ዘላ ሰራሕተኛ ናብቲ ሳልሳዮም ብምቕራብ እናጸረየት እንከላ እግሩ ተንከፈቶ እሞ፣ ኣቲ እንታይ ትገብሪ ኣለኺ? ኣነ እኮ ሃፍታም እየ። እዚ ጫማ ዋግኡ ልዕሊ ናይ ሓደ ዓመት ደሞዝኪ እዩ። ተረዲእኪ ዶ? ኢሉ ነቲ ጓሓፍ መሊኡ ዝነበረ መትሓዚ ጓሓፍ ደፍኦ። እቲ ሰራሕተኛ ድማ ስቕ ኢሉ ክዕዘቦም ድሕሪ ምጽናሕ፣ ዝገበሮ ቅኑዕ ከም ዘይኮነ ምስ ነገሮ ኸኣ፣ ተንሲእካ ሓግዛ እንተ ደሊኻ ኢሉ ኣንጸርጸረሉ። ወዲ ኸኣ ኣይመለሰሉን። ካብ ኮፍ መበሊኡ ተንሲኡ ነታ ሰራሕተኛ ንኽሕግዛ ጀመረ። እናጸረየ እንከሎ ኸኣ ሰበይቲ መጺኣ፣ ጽሬት እንተ ወዲእካ ኣብቲ ካልኣይ ክፍሊ ገዛ ተጸንበረና ኢኻ ኢላቶ ከደት። እቶም ክልተ ኸኣ ደድሕሪኣ ሰዓቡ። ንሱ እውን ደድሕሪኦም ሰዓቦ እሞ፣ እታ ንበይና ዝተረፈት ኣረጊት ሰራሕተኛ ኮይና ክትዋሳእ ዝጸንሐት ጓል፣ ነቲ ጌራቶ ዝነበረት ማስክ ኣውጺኣ ደርበየቶ። ኣረጊት ሰበይቲ ዘይኮነት፣ ባዕላ እታ ሰብኣይ ትመርጽ ዘላ ጓል እያ ነይራ። ብድሕሪ እቲ ጌራቶ ዝነበረት ማስክ ብምውጻኣ ኸኣ፣ ደድሕሪኦም እያ ስዒባ። መጻእየይ ክርእየኩም ደልየ ኣለኹ፣ ኣብ ቀረባ ከኣ ናትኩም ክኸውን እዩ። ኣነ ክመውት ምዃነይ ዝተነገረኒ ሕምምቲ እየ። ካብዚ ቀረባ ግዜ ኣብ ሕክምናዊ ክንክን እየ ግዜይ ከሕልፎ። ብድሕሪ ቁሩብ ግዜ ከኣ ብዘይ እዛ ዓረብያ ስንኩላን ኣይክንቀሳቐስን እየ፣ መወዳእትኡ ከኣ ኣብዚ ትርእይዎ ዘለኹም ሳንዱቕ ሬሳ ክኣቱ እየ ብምባል ተዛረበቶ። ሓደ ካብቶም ስድታት ከኣ ነርስ ናይ ዝኾነ ሰብ ክኸውን ፍቓደኛ ኣይኮንኩን ኢሉ እቲ ውድድር ገዲፍዎ ካብቲ ገዛ ወጺኡ ከደ። እቲ ሃብታም እየ ኢሉ ክብዳዕ ዝጸንሐ መንእሰይ ግን ኣነ ምሳኺ ክኸውን ይደሊ እየ። ኩሉ ሰብ ሓቀኛ ፍቕሪ ይግብኦ እዩ። ህይወትኪ ማዕረ ክንደይ ሓጻር ትኹን ብዘየገድስ ምሳኺ ክኸውን ግን ይደሊ እየ ኢሉ ተዛረባ። ጓል ከኣ ዝደልየኒ ሰብ ረኺበ ኢላ ኣዝያ ተሓጎሰት። ክትፍትኖ ስለ ዝደለየት ግን ቀጺላ ኩሉ ዝወረስክዎ ገንዘበይ ንዝሓመሙ ሰባት ክሕከሙሉ ንግብረ ሰናይ ከም ዘወፈኽዎ ግን ክነግረካ ይደሊ በለቶ እሞ ወዲ ከኣ ሰንቢዱ ገንዘብኪ ኩሉ ንሕሙማት እንተሂብክዮ ደኣ እንታይ ዘጽንሕ ኣለኒ ኢሉ ገዲፍዋ ይዕዘር። ጓል ከኣ ክትበኪ ጀመረት። ነቲ ንበይኑ ተሪፉ ዝነበረ ሰራሕተኛ ገዛ ድማ ንስኻኸ ኣብዚ እንታይ ክትገብር ተሪፍካ ኢላ ሓተተቶ። ንሱ ኸኣ ናብኣ ብምቕራብ ምኽንያቱ ኣነ ናይ ብሓቂ ምሳኺ ክኸውን ስለ ዝደሊ ክንደይ ግዜ ከም ዝተረፈኪ ብዘየገድስ ምሳኺ ክህሉ እየ ብምባል ተዛረባ። ጓል ድማ ክትነብዕ እናደለየት ንስኻ ኣዚኻ ሕያዋይ ሰብ ኢኻ፣ ብሰንከይ ቅሳነት ክስእን ኣይደልን እየ ኢላ ምንባዕ ቀጸለት። ንሱ እውን ዓይና ዓይና እናጠመተ ስምዕኒ እሞ ዝኾነ ክትፍወስሉ ትኽእል መንገዲ ኣሎ ድዩ ኢሉ እዩ ዝሓተታ። ንሳ ድማ ኣዝዩ ክቡር ተመክራዊ ሕክምና ኣሎ፣ ግን ከኣ ክድሕነሉ ዝኽእል ሚእታዊ ትሑት እዩ፣ ክመውት ይኽእል እየ፣ ክድግፈኒ ዝኽእል ሰብ የድልየኒ እዩ ኢላ ምስ መለሰትሉ፣ ወዲ ኸኣ ኣብ ማእገራ ብምድጋፍ ኣጆኺ፣ ኩሉ ግዜ ምሳኺ ክህሉ እየ፣ ኩሉ ግዜ ኣብ ጎንኺ ክህሉ እየ፣ ክልቴና ኮይንና ክንብድሆ ኢና፣ ክትሓውዪ ኢኺ ብምባል ይዛረባ። ንሳ ኸኣ ንሓሳቡ ከም ዝተሰማማዓትሉ ዘመልክት ዓይኑ ዓይኑ እናጠመተት እያ ርእሳ ዝነቕነቐትሉ። መንእሰይ ከኣ ኣብ ምዕጉርታ እናሰዓመ ሓቖፋ። እታ ውድድር ከተካይደላ ዝጸንሐት ኣዲኣ ኸኣ ክትነብዕ እናበለት ተጸጊዓ ትርእዮም ነበረት። ተፈጸመ። ሰላምታ ኣይረሳዕኩን ክቡራትን ፍቱዋትን ቤተሰብ ምሁሳር፣ ንሎሚ ዝተዳለወ ታሪኩ ብጣዕሚ ደስ ዘብል፣ ያ፣ ሓቀኛ ሰብ ንምርካብ ብዙሕ ጻዕሪ ገይራ ኣላ ሓፍትና ዝረናያ። ብጣዕሚ ደስ ዝብል ታሪኩ። ኣፍቂራ እያ ሰምሪ። ኣፍቂራ። እንታይ? ኣፍቂራ። ዋይ ጣጠኛ። ሎድዩ ዓይን ዓይኑ ይረኣዩ መፀምለት ኣለኺ። እዋ። ብቲ ፍቕሪ። እዋ። ልመን? እዚ ጎረቤትና ለሎ እዚ። በይኖ። እዚ በይኑ ነበር። ናይ ደወል። ከምኡ እዩ ተጀሚሩ ኮይኑ ፍቕሪ፣ ኩሉ ሰብ እኮ እዩ ለፍቅር። ንስኺ ሳበይ ብድኻ ሓሊፍክዮ፣ ወረ ንስኺ ትገድ ነርካ፣ ኩሉ ሰብ ይገድ ነርካ፣ ዓበይቲ ዝሓለፍኩና፣ በቃ ኣፍቂራ፣ ከዛ ኣፍቂራ፣ በቃ ኣፍቂራ። ካብዚ ኩሉ እዚ ፍቕሪ እዩ ነይሩ። እዋ። ዋይ፣ ኣክሊል! ኣነ ግን ፍቕሪ ከምኡ ይገብር ኣይመስለንን ነይሩ፣ ግን ኣብ ባዕለይ ስለ ዝረኣኽዎስ ኣፍቂረ በቃ። ሓፍተይ። ረእዮ በቃ፣ ኺዲ፣ ኺዲ ይመፀኒ፣ ክኸድ እየ ካብ ዋይ፣ ናበይ ትኸዲ ፅንሒ? ናበይ ትኸዲ? ፍቕሪ ሒዙካ ኣክሊል? እዋ። ክንደይ ዓመትኺ? ብዓመት ይመፅእ ፍቕሪ ልሕዝ ኣሎ ኮይኑ፣ ንዓመት እንታይ ኢልክዮ? ከመይ ገበርክሎ ማለት እዩ? በቃ፣ እዋ፣ ዓይኒ ዓይኒ ረእዩ ኢለኒ፣ ንህልም ኢለኒ፣ ሸንፈረር እናበለኒ። ልኡ። ለይቲ ድቃስ ልኡ። ከሊእኒ፣ እዋ። ዓወት ገበረኒ ላዚ። እንታይ ክትብሊ ኣለኺ? ተመርዒኒ ኢልኺ፣ ተመርዒኒ እብለኪ ኣለኹ ሳምሪ። ዝኸዚ ዝኹላይ ምኽንያት ትቕዝምኒ ኣለኺ፣ ደው ይብሎ ኣለኹ ትብሊ ኣለኺ፣ ፍቕሪ ሒዙኒ ይኽእል እየ። እዋ፣ ፍቕሪ ሒዙኒ። ቀደማ። እንታይ ኮይኑ ፍቕሪ ንሕዘኪ? ክንደይ ዓመትኺ? ንዓመት ይኾንኪ ብስም እንታይ ኮይኑ ኸ? እንታይ ማለት እዩ ፍቕሪ ሒዙኒ ማለት? ፍቕሪ ሒዙኒ ማ፣ ፍቕሪ ሒዙኒ በቃ ሓዳር ክገብር እየ ምስ ዋይ፣ እንታይ ኮነት፣ እንታይ ኮነት? ተኣምር እኮ እዩ እዚ። ሓዳር ክገብር? እዋ። ኣብ ጥረት መዓንኮርክስ ሓዳር ትገብሪ? እሱ እኒኦ ዳ ኾነ ኣነ ከጥሪ ደቀስ ናልኩ። በቃ ኸሲ ሃሞን እንድኹም ኪለኪ፣ ተመርዒኒ እንድኹም ስኣይ ተመርዒኒ። በቃ ሓደ ንገርኒ ሳምሪ። እሞ ኣነ እንድሕር እንድሕር ለይተመርዒኒ ህለም ክብል በቃ። ወይ፣ ወይ። ወይ፣ ወይ፣ ወይ። ሕልምኺ ትኾኒ ብሱ። ሕልምኺ? ኤልዳና ሃመይ ትበሊ ኢለኪ ዶ? ሃሙስ ኣይትበልኒ፣ ኣይትበልኒ። ኣቲ ዕረፍቲ በቃ ኸዚ ጸጥ ኣይትበልኒ፣ ንገርኒ፣ ምስኡ ተመርዒኒ ድኺ? ካብኡ ለለለ ወርሒ ገለለ የጽበይ። ናጋ ወይ ድሕሪ ናጋ ተመርዒኒ። ዋ፣ ኧረ በስመ ኣብ በል ኣኽሊ። በስመ ኣብ በል። ኣብ ስርዓት ሓዝ ዕረፊ። ጸጥ ኣይትበሊ። ሕቖይ እኮ ደንጊጸ ብሓቂ ብርወይ። በስመ ኣብ። ዘብልኒ፣ ዋ፣ ዋ። እንታይ ፍቕሪ ማለት ፍቕሪ ምቕሪ ኸዚ ትሰርሒ ኢኺ መጽኺ? ለካስ ፍቕሪ መናቆሪ ተላበስ ሓቂ እዩ። ማለት? ጓለይ፣ ጓለይ መዓረይ። ኣነ እኮ እየ ክሪሰይ፣ ትሰምዒ ኣለኺ ዶ? ንዕስትን ቤተይ። ሕቆይ ድዩ? ላዕ ይግበርለይ። ላዕ ሓቀያ ላዕ ይግበርለይ። ፍቕሪ ሒዝዋ። ኣንቲ ካሊእ ሰብ ከሰምዕ ድዩ? ኣይልዳና? በቃ መጀመርታ ፍቕሪ ዝሓዘኒ ይመስለኒ። ንኤልዳና ነጊረያ ፍቕሪ ኢላ። ናብ ምንታይ ክነብር ሓደራ ድዩ? ናብ መድሃኒኣለም። ውይ፣ በስመ ኣብ። በቃ፣ በቃ፣ ይበርባ። እንከኒ ምኽዳኑ። ዋ። እሺ፣ ፅንሒ ዶ? ነውግዐሉ፣ ነውግዐሉ፣ ስምዕኒ። ሓደ እዚ ዓብዪ ነገር እዩ። በይነይ ከመቢለ ኣነ ክውስን። ምስኡ ከለኹ ኣናጊርክዮ ትፈልጢ ዲኺ ኣክሊል ኢልዋ? ዓብዪ ከርእየኪ እየ ንግሆ ኢለ ኣቲ ምሸት ኢሉ ወፅእ ኣበይ ሪእክዮ ኢኺ? ምሸት ኢሉ ወፅእ ዶ ትብል ንግሆ ወፂኡ ምሸት ኢሉ ኣቲ። ዝቡዛ ጨፍለለ ዝኾነ እንዳና። ሓፈርኩ፣ ሓፈርኩ። በል ሱቕ በሊ ብርዋይ ካብ ገዛና። ሱቕ ሕሸኒ። መምህር እየ ዝኾነ። ሕሰብ ኣለሞ። ኧረ ብርሰፊ ተቐደዲ። ኣይታምን። ክቡር ያለ ሰው ይላል። ይሄ። ላው ሽማግለ ክሰድድ። ወስደለ ማለት ነው። ኣደው እንጣይ። ሕንዛት። መስኸድ ውፅእ ጠየኸሊ ባስኻ። ሓደ ንገርኒ ኢለክ። እሱ ኩያት ክባይ። ኣብዚ ንምልከተክ የሰማዕኹ ሽትለንስ የሰማዕኹ በቃ ኸዚ ሽትለኒ ኣይትብልኒ ሓደ ነገር። ጽበየ ኣለኩ እዩ ስለክ ኻድየካ። ምስኡ እሱ እወ። ኣናጊርክዮ ዲኺ? እወ ኣናጊረዮ። እንታይ ኢልኪ? ኣቲ እንታይ ኢልኪ ኣናጊርክዮ? ሓዳር ንገር ኢለ። እወ። እሞ ትጋነዩ ኢኹም? እወ ንጋነ ምስኡ እኮ እየ ሓድር ኣለኹ። ዋይ ተዋሪደ። በስመ ኣብ ወልድ። ዋይ ስዲ ስዲ። ዋይ በስመ ኣብ። እንታይ ምስኡ ሓድር ኣለኹ ማለት ኸ? ኣነ ናበይ ከይደ እየ ምስኡ ትሓድሪ? ያው ገዛ ከይደ ከቻው ኢለ ክልቕ ነገሮ ይሃብካ። ኣቲ የስምዐኒ ወይዛኺ። እንታይ ትቕልዲ ኣለኺ ዲኻ ኣክሊል? ሳምሪ ብዙ ድየ ክቕልድ ኾይነ? እሞ እንታይ ማይክና ትብለኽኒ? በቃ ኸዚ ማምርዒኒ ኣለክ ኣለኹም። እሞ መርዓ እንታይ እየ መርዒክ? እናኸ እያ ተመርዒክ? ኣቦኺ እዩ ከመርዒክ? መርዓ እንታይ እየ ተመርዒክ? ኣፍቂረዮ ኣለኹ፣ ዓዲ ዘለኹ ኮንኩ እኮ ኣፍቂረዮ። ኣብዚ መፅአ እኮ ኣፍቂረዮ ኣለኹ። ሱቕ በሊ ዝሓፍተይ፣ ኣነ ይፈልጠልኺ እየ። ኣነ ማዕበ ሕፍቲ ክደኾንኺ ተረዲእኪ ዶ እኒኦ? እዋ። እስኺ ኸዚ የለኺ፣ ውነኺ የለይ፣ በቃ የለኺ እኮ እኒአኺ። ስለዚ ግን ልሕምቐኪ ለፀብቐልኪ ኣነ ስለ ልፈልጥ ኣነ ለበልኩ ክትሰምዒ። እዙይ ማ ቁልዕነት እዩ። ቆልዓ ስለ ዝኾንኺ ካብ ምስኡ እንድሕር ለይመርዓኽኒ ስኽለልክኒ ምስኡ ተናጊርኪ ዲኺ? ምስኡ ኣናጊርኪ ድዩ? እዋ ኣናጊርኒ። ኣክሊል ስርዓት ግበሪ፣ ከትሕዞ እየ ኣነ። ኣይተትሕዝዮ፣ ኣይተትሕዝዮ። እስኺ እንታይ ዳኒ ክሽዑ ትርእይኒ ኢኻ? ምስኡ ዶ ተታሒዘ እየ ጠፊአ ኣነ። እቲ ጥፍኢ፣ ኣነ ግን ከትሕዞ እየ። እንድሕር ንዓኺ ኣናጊርኪ ኮይኑ እሱ ከትሕዞ እየ፣ ነጊረክኒ እየ። ኣይተምርዕኒ ድማ እዚ። ዋ፣ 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 ሎቕማን! እንተ ሽሙ ክሓተካ ደልየ፣ እንድሕር ኣነ ቅድሜኻ ኣዕሪፈሲ፣ ንስኻ ክትምርዓው ዲኻ? እዋእ፣ ከምኡ ኣይትበሊ፣ ዕድመኺ ይንዋሕ። ደሓን፣ ምናልባት ንበሎሲ፣ እንድሕር ኣነ ቅድሜኻ ከይደሲ፣ ክትምርዓው ዲኻ? ላላእ፣ ኣይምርዓውን፣ ንዓኺ ከም ዝጠለምኩ እንድዩ ክስምዓኒ። ዳሕራይ ኸኣ ካብ ብሓድሽ መርዓት ክደሊሲ ሕማም ርእሲ እዩ። ላላእ፣ ብህይወተይ ከለኹ ከምኡ ኣይትግበር እምበር፣ ግን እንድሕር ከይደ ደኣ ደሓን ተመርዓዎ። በይንኻ ክትነብር ደኣ ከመይ ኢሉ ክኾነልካ? ኣይከውንን እዩ። እሞ ሕራይ በሊ፣ ከም ዝደለኽዮ ይኹን። እሞ ኣብዚ ገዛና ዲኻ ክትምርዓው እንድሕር ኮይኑሲ ዳሕራይ? እወ፣ እንታይ ደኣ ካልእ ገዛ ዘይብለይ? ኣሃ፣ እሞ ኣብ መደቀሲና ዲኻ ምስኣ ክትድቅስ? እወ፣ እንታይ ደኣ መደቀሲ ናይ ቆልዑት ደኣ ንእሽተይ እንድዩ። ኣብ መደቀሲና ኢና ክንድቅስ ዳሕራይ እንድሕር ኮይኑሲ። ኣሃ፣ እሞ ክዳነይኸ ክትክድኖ ክተፍቅደላ ዲኻ? ላላእ፣ ስለ ንሳሲ ቁሩብ ካባኺ ትረጉድ። እንዴ፣ ብጣዕሚ ፈጢናትላ፣ ዘይተሓሰበ ሚስጥር ኣውፂኣላ። ብጣዕሚ ደስ በሃሊ። እሱ ከይገመቶ ምስጢር ኣውፂኡሉ፣ ንሳ ፈቲናቶ ኣላ ብደንቢ። ጽብቕቲ እዚኣ። እዛ ጓለይ ሼር፣ ሳብስክራይብ፣ ላይክ ግበሩና። በቃ። ሰላም ሁኑ። ንተሓጓጎስ። ንሓጉሰኩም፣ ሓጉሱና። በቃ።